ኢየሱስ ማራናታ ማራናታ ኢየሱስ ማራናታ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ኩሉ ኩርናዓት ዓለም እትርከቡ ዝኸበርኩም ናይ እግዚኣብሔር ቤተሰብ ናይ ኣዴና ቅድስቲ ድንግል ማርያም መፍቀርቲ ደቂ ዓዶም ንቅዱሳን ቅድሚ ኩሉ እንቋዕ ንብርሃነ ልደቱ ኣብፀሓኩም ኣብፀሓና ክብል ፈቱ። እዚ ዕለት እዚ ናይ ተስፋ ናይ ሰላምን ናይ ድሕነትን ብስራት ዝተበሰረሉ ቅዱስ ዕለት እዩ። ቃል ስጋ ኮነ ጸጋን ሓቅን መሊእዎ ድማ ኣባና ሓደረ። ዮሃንስ ምዕራፍ 1 ፍቕዲ 14 ልደት ማለት እግዚኣብሔር ወልድ ካብ ሰማይ ሰማያት ወሪዱ ካብ ኣዴና ቅድስቲ ድንግል ማርያም ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ብስጋ ዝተገለጸሉ ዓብይ ምስጢር እዩ። ስለዚ ኣብዚ መዓልቲ እዚ ንዝክሮ ክልተ ነገር እዩ። ንሱ ድማ ቀዳማይ ትሕትና እዩ። እቲ ሰማይን ምድርን ዘይጸሮ ኣብ ጸቢብ ቦታ ኣብ መብልዒ ማል ተወሊዱ። እዚ ድማ ንሕና ትሕት ኢልና ክንመሃርን ዝተዋረዱ ከዓ ክንረድእን ክንድግፍን እዩ ዝግብአና ዝምህረና። ካልኣይ ፍቕሪ እዩ። ኣምላኽ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ነቲ ሓደ ወዱ በጃ ክሳዕ ዝህብ ክሳዕ ክንዲዚ ንዓለም ኣፍቀራ። ስለዚ ልደት መግለጺ ፍቕሪ እዩ። ስለዚ ንሕና ከዓ ጽልኢ ዘይኮነስ ፍቕሪ ክንለብስ ይግብአና። ኣብዚ ቅዱስ በዓል ክነዘውትሮም ዝግብአና ዓበይቲ ነገራት ኣለዉ። ቀዳማይ ሰላምን ዕርቅን። ክርስቶስ ንጉስ ሰላም እዩ። ስለዚ ቂምን በቐልን ኩሉ ኣወጊድና ምስ ኣምላኽናን ምስ ምጻይናን ሰላም ክንገብር ዕርቂ ክንገብር ይግባእ። ልደት ናይ ሰላም በዓል እዩ። ካልኣይ ምሕጋዝ ብምጽዋትን። ስለዚ ኣብዚ መዓልቲ እዚ ከምቲ ክርስቶስ ኣምላኽና ምእንታና ክብል ድኻ ኮይኑ ዝተወልደ ድኻ ኮይኑ ዝመጸ ንሕና ድማ ነቶም ዝሓመሙ ነቶም ዝሓዘኑ ነቶም ዝደኸሙ ክነባራትዕን ክንድግፍን ክንሕግዝን ክርስትያናዊ ግዴታና እዩ። ስለዚ በዓል ብምብላዕን ብምስታይን ጥራይ ዘይኮነስ ምምቃልን ምትሕግጋዝን ከም ዝኾነ ክርዳእ ይግባእ። ሳልሳይ ንስሓን ቅዱስ ቁርባንን። ስጋዊ መግቢ ጥራይ ዘይኮነስ ነፍስና ብንስሓ ኣዕዳሊና ናይ ክርስቶስ ቅዱስ ስጋን ክቡር ደምን ክንወስድ ይግብአና ክንቅበል ይግብአና። ናብ ቤተ ክርስቲያን መጺና ድማ ቅዱስ ቃሉ ክንሰምዕን ቅዱስ ቃሉ ሰሚዕና ድማ ክንእዘዝን ይግብአና። በዚ ሎሚ ዕለት ከዓ ዘደንቕ ነገር መላእኽትን ጓሶትን ሓቢሮም ንእግዚኣብሔር ዝዘመረሉ ዘመስገነሉ እዩ እሞ ስለዚ ስብሃት ለእግዚኣብሔር በሰማያት ወሰላም በምድር ስምረቱ ለሰብ ሃሌሉያ ኢልና ክንዝምር ኢና። ስብሃት ለእግዚኣብሔር በሰማያት ስብሃት ለእግዚኣብሔር በሰማያት ወሰላም በምስምረቱ ለሰብ ሃሌሉያ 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 አሚን ሃሌሉያ አሚን። እዚ ኣብ ወንጌል ሉቃስ ምዕራፍ 2 ፍቕዲ 14 ክብሪ ንኣምላኽ ኣብ ኣርያም
ሰላም ከዓ ኣብ ምድሪ ኣብ መንጎ እቶም እግዚኣብሔር ዝሕጐሰሎም ሰብ ኢሎም መላእኽትን ጓሶትን ሓቢሮም ዘመርዎ እዩ። ስለዚ ዝኸበርኩም ህዝበ ክርስቲያን እዚ በዓል እዚ ንዓና ንክርስቲያን ናይ ተስፋ ናይ ሰላም ናይ ድሕነት ብስራት ስለ ዝኾነ ቅዱስ መዓልቲ እዩ። በዚ መዓል እዚ ንዓለምና ሰላም ንህዝብና ድማ ፍቕርን ስኒትን ከምፃልና ናይ እግዚኣብሔር ኣምላኽና ቅዱስ ፍቓዱ ይኹነልና። እቲ ኣብ ቤተልሔም ዝተወልደ ጎይታናን መድሓኒናን ኢየሱስ ክርስቶስ ድማ ኣብ ቤትናን ኣብ ልብናን ኣብ ኩሉ ህይወትናን ተወሊዱ ክንሪኦ ሰናይ ፍቓዱ ይኹነልና። ኩናትን ጥሜትን ሕማምን ኣርሒቑ ሰላም የውርደልና። ብሩኽ በዓል ልደት ይግበረልና። ስብሃት ለእግዚአብሔር። ማራናታ ኢየሱስ ማራናታ ማራናታ ኢየሱስ ማራናታ